ኣብ ናይ ሎማዓንቲ መደብና ታለንት ዝኾኑ ኣብ ቲክቶክ ኢና ማለት እዩ ከነርኢ ማለት እዩ። እዚ ከምዚ ዝሓለፈ ቅድም ቅድም ጌርና ነርና፣ ፈቲና ነርና ማለት እዩ። ግን ያ፣ I don't know ንምንታይ ተሪፋ፣ I don't know። ግን እዚኣ ሕጂ ከም ናና ዕላማና ከምዚ ፓርት 1፣ ፓርት 2፣ ፓርት 3 ኩሉ ግዜ ዝንገብሮ ኣብ ሰሙን ሰሙን ሓንቲ ግዜ ማለት እዩ ክንገብር ማለት እዩ። እንድሕር ንስኹም እዚኣ እንድሕር ተኸታተልዋ ተኾንኩም ከዓ ፕሊዝ ለት ሚ ኖው ማለት እዩ፣ ኣብ ኮመንት ፅሒፍኩም ገለ መለ ማለት እዩ፣ እንድሕር ደስ ዝብለኩም ተኾይኑ ማለት እዩ። ግን ያ፣ ሎማዓንቲ ታለንት ዝኾኑ ኣብ ቲክቶክ ኢና ማለት እዩ ክንርኢ ማለት እዩ፣ ደረፍቲ ማለት እዩ። እንደገና ቁፅሪ 1፣ ቁፅሪ 2፣ ቁፅሪ 3 እናበልና ኢና ክንከይድ ማለት እዩ። ብሽሞም ድሓር ኢና ክንፈልጦም ማለት እዩ። እንድሕር ብጣዕሚ ኢንሻላህ ታለንት ተኾይኖም ማለት እዩ፣ ዝሰዓሩ ማለት እዩ። ሶ ብኣኹም ኣብ ዝመፅእ ዘሎ ቪድዮ ማለት እዩ፣ ከምዚኣ ፓርት 2 ክንገብር ከለና ዝሰዓረ ናይ ኣብዚኣ ዘሎ ቪድዮ ብኣኹም ብኮመንት ፀሓፍኩሞ ኢና ማለት እዩ ሪፕሬዘንት ክንገብሮ። ምናልባት ከዓ ንዖም ካልእ ሙዚቃ ተሃልዎም ከዓ ማለት እዩ ክነብሎም ማለት እዩ። ሶ ዩ ኖው፣ ኣብ ቲክቶክ ኩሉ ግዜ ይፍትኑ እዮም ሰባት፣ ኣነ እውን ታለንትድ እየ፣ ኣነ እውን ከምዚ ኣለኒ፣ ኣነ እውን እዚ ክእል እየ፣ ክደርፍ ክእል እየ ገለ ኢሎም ዝፍትኑ ፌመስ ክኾኑ ኣብ ቲክቶክ ማለት እዩ። መብዛሕትኡ ንሪኦም ዘለና ኣብ ቲክቶክ ፌመስ ዝኾኑ ዘለዉ ታለንት ዘይኮኑሲ ብሳዕስዒቶም እዩ፣ ዩ ኖው። What? ሳዕስዒት ናይ ካልእ ደርፊ ደሪፎም ገለ መለ ልዕሊ 1,000 ዝኸውን፣ 100,000 ዝኸውን ቪዲዮስ ቪውስ ይወስዱ ማለት እዩ። ሶ ንሕና ከዓ ብሙዚቃ ኢና ማለት ክንጅምሮ ማለት እዩ። ሙዚቃ እዩ እቲ ታለንት ዘግብሮ ንብል ዘለና ማለት እዩ። ሶ ያ፣ እስኻ እንድሕር ትርእየኒ እንተሃለኻ ታለንትድ እየ ኣነ፣ ፕሊዝ ንዓይ እውን እትወኒ ብዚ ገለ ትብለኒ እንተኾንካ ከዓ ኣብዘን ታሕቲ ላዕሊ ዘለዋ ናተይ ፌስቡክ ድዩ ናተይ ኢንስታግራም ማለት እዩ፣ ከድካ ኣብኡ ሰፋለው በለኒ፣ ጸሓፈለይ ማለት እዩ። ታለንትድ እየ ኢልካ ማለት ወይ ጓል እውን ክትኸውን ትኽእል ኢኻ፣ ኣይንፈልጥን ኢና። ግን ያ፣ ናይ ሎማዓንቲ እዚኣ ማለት እዩ። ንኸይድ ናብታ ቪድዮ። ላይክ ተዘይገበርኩም ትጸሉኒ ኢኹም። እዚኣ ፍሬንድሊ ቻነልስ ላይክ ዘይገበርካ ስለምንታይ? ላይክ ግበር ወይ ግበሪ። For me, I make it look easy, rapping, rocking, knocking every እዝኒ different energy ሓዞ ከመይ መጽያ ዘርእስቲ። ሰዓት 10 ናይ ለይቲ ቴሌፎነይ በጺሓ ትባትል ሸዊለየን ጉጅለ ሸም ናይ ክፍሊ ካብ ሸውዓተ ሽዱሽተ ተሪፈ ስእሊ። ብረብ የማናይ ኢድ ባዕቲ ፊደል ዋና ናይ ዘርእስቲ ቢብካ ናብ ካሊእ ዓለም ዝወስደካ 3D ብዚ ዓለም ካልኣይ ሃኒ ተሃልዩ ሓደ ጥራይ ክኸውን እዩ ዘለዎ ንሱ ኦኬ። ኸቲ። ሓንሳብ ኣብዚ መን ኢሉካ ብሳለ ብራታ ዓርከይ ወሰደ። ና፣ ኦኬ። ከምዚ ኢልና ኢና ክንጅምር። ዋት? ሪኢኻ፣ እዚኦም እዮም ታለንት ዝኾኑ ማለት እዩ። ብፍላይ ራፕ ሂፕ ሆፕ ከዓ ማለት እዩ ኣብ ኤርትራ ብዙሕ ፌመስ ኣይኮነን። ሶ ኦኬ፣ እዚኣ ሴቭ ክንገብሮ ኢና ነዚ ወዲ እዚ። ምናልባት ዝመፅእ ዘሎ ክመፅእ ክእል እዩ፣ ክስዕር ይኽእል እዩ፣ ኣይንፈልጦን ኢና። ናምበር 2 እዚ ዝኾን ዘሎ። እሞ ንዕባኒ ወላ ካብ ዘይምጻእ። ኦኬ። ዘይምህላውኪ ሰብ ካብ ዝውጻእ። ነዛ ኩስዐይ ንሓንሳብ ዘይትቕልቀሊ። ብዙሕ እዩ ዘሎ ንዓኺ ሃረር በሃል። ኣኻ እቲ ኳሊቲ ናይቲ፣ I think ማይክሮፎን እዩ ዝኾን ዘሎ ማለት እዩ። ንሱ ንእሽተይ ሕማቕ ኣሎ ማለት፣ ከምዛ ናተይ ማይክሮፎን ዝኾን ዘሎ። ንሱ ደሓን እዩ፣ ግን ፖቴንሻል ኣለዎ ኢና ንብል ዘለና። ኣኻይ፣ ኣኻኻይ፣ ኣኻኻይ። ስኺለይ ትሰኮም መስለኒ፣ ሃሪረይ ይጽበ ከም ትመጽኒ። ንመንብሮ ትካል ህይወት እዩ ንብሎ። ሰላማት ሓይብቲ ሰብ ኣለዋ ድዩ? ምሳኺ ዶ ክስተ ሕሰበይ ስጋብ ዝመጽዎ? ኮኾባ ደፊረ ምስ ኣተቐመጥኩ፣ ሕክያ እውን ከፊተ ከስሕቃ እውን ጀመርኩ። ኣነ ዝሓሰብኩ ኣብ ልባ ዝኣተኹ፣ ቀኒዐኒ እውን ኢለ ንስነስ ጀመርኩ። ኣዒንታ ተሰባሪሩ ኣብ ጁባይ ሰቲኹ፣ ኣብ መንጎ ጁባይ ዘሎ ግን ቅሙማ ተበሊዑ። ሽርጠኒ ምዃና ሽዑ እየ ፈሊጠ፣ ቃላታን መልክዓን ዝስገር ኣይነበረን። ችርስ ኢላ ከኣ ዳምበል። ተይ፣ ተይ እዚ። ዋት? ታሪኽ እኮ እዩ ዝነግረን ዘሎ ብራፕ ገይሩ። You know how cool that is? ብጣዕሚ። So, what? ኣነ ዝሓሰብኩ ኣብ ልባ ዝኣተኹ፣ ቀኒዐኒ እውን ኢለ ክንስነስ ጀመርኩ። ኣዒንታ ተሰባርኩ ኣብ ጁባይ ሰቲኹ፣ ኣብ መንጎ ጁባይ ዘሎ ግን ቅሙማ ተበሊዑ። ሽርጠኒ ምዃና ሽዑ እየ ፈሊጠ፣ ቃላታን መልክዓን ዝስገር ኣይነበረን። ችርስ ኢላ ከኣ ዳምበለ ረመትኒ፣ ንሳዕ ስቕ ኢላ እውን ስዒባ ኣውፀትኒ። እዚኣ ቁፅሪ 3 እያ ትኾን ዘላ፣ ያ። መዓር ምስ እረ ክሰድድ ደሞ ኢደይ ናይ ረብሓ ስጋብ ዝኾነ ከምዚ ኢለ ክበኣስ ምስ ነብሰይ ኣትሪረ ከንፈረይ ከይዱ ክስዕም ከደ። ወይ ኣነ ጉዳም ትግብረይ ገጣም ጨቢጠ ፋሓም ንክብድ ዳምዳም ብልሕጭ ክለሓስ ክብረተይ ክገሃድ። ጎልድ ዲገር። ኮፍ ኢለ ምድዓንኩ ኣብዚ መዓር። ገንዘብ ካብ ኩሉ ዳምዳም፣ ኩላ ኣዳም ንምቕዳም፣ ጀምዓይ ኩሎም ተጸሊሎም፣ ዋላ ደቂቕ ስኢነሎም፣ ኩሉ ሰብ ብሽመይ ክላገጽ፣ ረፍተን ወረቐት ትዕንጸፍ፣ ሰብ ሰብ ኮይኑ ንመንብሮ፣ ትካል ህይወት እዩ ንብሎ። Oh my God, man. Please, ኣጣቕዕሎም፣ please. እዚኣ ገለ ዓይነት ነይራ ባንድ፣ I think እዚኦም ክስዕሩ እዮም፣ ተዘይተጋገ። ምናልባት፣ I don't know፣ ግን ናትኩም ምርጫ እዩ እዚ፣ you know፣ ኣይንፈልጥና፣ ግን ዋው፣ ኦኬ። እንዲያሞ፣ እንዲያሞ መንእሰይ ተበራበር። ኣነ ዝደልየ ክዕወት ኣብ ዓይኖም። ብዙሕ ራፕ ኢሎም። ንሶም ዝደልዩ ክወድቕ ኣብ እግሮም። ዋው። ኦኬ፣ ደሓን ነይሩ፣ ደሓን ነይሩ። ኦኬ። ሄይ። መን ሽሙ? ራዶቭ። ይነግረኩም ኣለኹ፣ ኣብ ላይፍ እዩ ዝገብሮ ዘሎ እዚ። ቀሊል ኣይኮነን ኣብ ላይፍ ከምዚ ጌርካ ራፕ ክትገብር ብዘይ ሚስቴክ። You know what I'm saying? God dang, okay. ኣታ ታለንት ኣለውና፣ ኣታ ኣለውና፣ ኣታ ታይ ማለት እዩ? Yeah. ብጸጋሙ ዘሎ ሰብ እዩ ከምዚ ገበ። Yo, man, you're funny, man. ብሓቂ። ከምዚ ገበረ ኣሎ። Yes, okay. ኣምሓርኛ? What? ዝኾንኩ ንነፍሰይ ኣሚነ ስነይ ወን። ያ፣ ንሱ እውን ኢና ኣለዎ፣ ኣለዎ ንሱ እውን። ርእየሞ፣ ብኣምሓርኛ እዩ እዚ። ያ። ኣለውና ታለንት፣ man። ኣለውና። ዝኾንኩ ንነፍሰይ ኣሚነ ስነይ ወን ነኺሰ ደኺመ ጽዒረ ዓወተይ ኣብ ኢደይ ጨቢጠ ገና ክቕጽል መንገደይ ንውሽጠይ ኣሚነ፣ ንውሽጠይ ኣሚነ። ጓል ተኸደት ጓል ትመጽእ፣ ገንዘብ ተኸደ ገንዘብ ይመጽእ፣ እምነት ተኸይዱ ግና ኣይምለስን እዩ። ጓል ተኸደት ጓል ትመጽእ፣ ገንዘብ ተኸደ ገንዘብ እውን ይመጽእ። ኦኬ። ንእሽተይ እቲ ግጥሚ ደሓን እዩ፣ ግን እታ ሜሎዲ እያ ሴፍ ትገብሮ ዘላ። You know what I'm saying? እንዴ፣ ንስኹም እንታይ ትፈትዉ ንፈልጥና፣ ግን ያ፣ እዚኣ እንታይ ትኾን ዘላ? ራብዐይቲ ሓምሸይቲ? I don't know. ኣይምለስን እዩ፣ እወ ኣይምለስን እዩ። Yeah, yeah, yeah. ኣይምለስን እዩ። ድኻ ርእሲ እምበር ኦኬ። ድኻ ሰብ ከም ዘየለ ኣነ ክኾነልኪ ንኣብነት። ክኾነልኪ ንኣብነት። Yeah. ዓቕሊ ግበሪ ምሽ ኢለኪ ነይረ ኣነ ትማሊ፣ ትማሊ። ዘመን ተገምቲሉ ዋላ ሰብኡት መሲለን ኣወዳት ተቐይሮም መሲሎም ሚለን ሄለን ኤደን ስብእነ ጠፊአን። I'm sorry ግን ሓቂ እዩ ሓቂ ሓቂ ንጽላ ድሰምዓኒ ይስማዕ። My people stand up, wake up, it's time do something big, dig, dig። ንፈትሽ ዓወት ብጽቡቕ ንጠቀመሉ ሶሻል ሚድያ ይትረፈና ጋሕ ምትበጥ ንወስኽ ፍልጠት ካብ 20 ሕብሪ ሪምቦው ክዳን ወር do something ድወዘነና ብርሃን ኣይጠፋኣንን ራፕ ብዛዕባ ዳግ ጌንግ ጌንግ ሰጊን ዘመነ ሓገዘን በዚሐን ዌንግ ሰፌክ ሰፌክ መወዳእኩም ብሓንቲ ቴስታ ኣይኖራብ ኣብ ሃገረ ሚሽን ኢምፖሲብል ሓበሻ በሻ ስታይል ኩሉ ሻዕ ስፒድ ደ ትሩዝ I stand for area like Tom Cruise. Team midnight, what you gonna do? ባልቡ መጺካ ኤገን ፓርቲ move away, move away ተለቀብ ቅድመይ። Interesting, you know what I'm saying? Interesting. ብፍላይ ኢንግሊሽ ክትብሉ ከለዉ ንእሽተይ ገለመለ፣ that's very interesting. ኣብ ኣለኹ ሕጂ። ሽምካ ኢሉ ሎይ ንስኺ ተፈጥሮኺ መስተንክር ምስ ዕድልካ ከም ሻሙ ብፍቕሪ ንዝነብር ይደልዮ እንዴ ምሳኺ ደስ ደስ ኩዳዕ ሰለይ ዘይኮነለይ ኮይኑ እምበር እዚኡ ዘይኣኽል። ዓይነይ ብፍቕርኺ ምስ ተሰናበደ ኣነ ካብታ ንሱ ሽዑ እንድዩ ዝኸደ። ናይዚ ድምፂ ኳሊቲ። ብፍቕርኺ ምስ ተሰናበደ ኣነ ካብታ ንሱ ሽዑ እንድዩ። ኣነ ሰርፕራይዝ እየ ኮይነ ብጣዕሚ ብዚ ናይ መጀመርታና ፓርት 1፣ you know what I'm saying? ከምዚ፣ I don't know, man፣ ካልኦት ከ ከመይ ኣብ ፓርት 2 ዝመጽእ ዘሎ፣ you know? ዋው፣ ብጣዕሚ ገለ ዓይነት ሰርፕራይዝ ኮይነ። ኣነ እኮ ፈለጠ መን ስዒሩ፣ ኣነ ይፈለጠ መን ስዒሩ፣ ግን ንስኹም መን ከም ሰዓረ ሕጂ ሕጂ ኣብ ኮመንት ጸሓፉ ማለት እዩ። ቁፅሪ ማለት እዩ፣ እተን ቁፅሪ ማለት እዩ። እዚ ስዒሩ፣ እዚ ስዒሩ ኢልኩም ማለት እዩ። And ዝመፅእ ዘሎ ቪድዮ ከዓ ማለት እዩ መን ከም ዝሰዓረ ክንነግረኩም ኢና ማለት እዩ። ከምቲ ትፈልጥዋ ግን ያ ናይ ሎማዓንቲ ጦርነት እዚኣ ነይራ ማለት እያ። ኩልኩም ኢንጆይ ገይርኩማ ስጋብ መወዳእታ ዝረኣምና thank you so much ክብለኩም ማለት እዩ። And yeah, see you next time. ላይክ ተዘይገበርኩም ትጸሉኒ ኢኹም። እዚኣ ፍሬንድሊ ቻነልስ ላይክ ዘይገበርካ ስለምንታይ? ላይክ ግበር ወይ ግበሪ።